እንቋዕ ናብ መደብ ኢሰንሻል ኢንግሊሽ ኮንቨርሴሽን ብደሓን መጻእኩም። እዚ መደብ እዚ ኣገደስቲ ናይ እንግሊዝኛ ዝርርብ ሒዙልኩም ክቐርብ እዩ። ኣነ ተኽለማርያም በኪት እየ። ኣብዚ ክፋል እዚ ብእንግሊዝኛ ካልኦት ሰባት እንታይ ከም ዝበልዑ ምሕታት ክንምሃር ኢና። ነዚ ዝስዕብ ዝርርብ ሓቢርና ንከታተል። Hi, Shan. What do you eat for breakfast? I usually eat porridge for breakfast. What about you? I always eat fruit. ክብድ ዝበለ እንተመሲሉ ኣይትሻቐሉ። እዚ ምይይጥ ከፋፊልና ብምቕራብ ንኽትለማመዱ ክንሕግዘኩም ኢና። እቲ ቀዳማይ ተዛራቢ ነቲ ካልኣይ ሰብ ቁርሲ፣ ብሬክፋስት፣ እንታይ ከም ዝበልዕ ሓቲትዎ። መጀመርታ ስምዑ፣ ብድሕሪኡ ድገምዎ። What do you eat for breakfast? እታ ካልኣይቲ ተዛራቢት ዝበዝሐ ግዜ፣ ዩዥዋሊ፣ ገዓት እየ፣ ፖረጅ፣ ዝበልዕ ኢላ። መጀመርታ ስምዑ፣ ብድሕሪኡ ድገምዎ። I usually eat porridge for breakfast. ቀጺላ ነቲ ቀዳማይ ተዛራቢ ሓደ ዓይነት ሕቶ ሓቲታቶ። ሓደ ሰብ ንዝሓተተካ ሕቶ ደጊምካ ሕቶ ክትሓቶ ምስ ትደሊ፣ "What about you?" ማለት "ንስኻኸ?" ኢልካ ክትሓቶ ትኽእል። What about you? እቲ ቀዳማይ ተዛራቢ ኩሉ ግዜ፣ ኦልወይስ፣ ኣብ ቁርሲ ፍሩታ፣ ፍሩት፣ ይበልዕ ኢሉ። I always eat fruit. ብጣዕሚ ጽቡቕ። ሕጂ ዘረባ እዞም ዝተፈላለዩ ሰባት ብዛዕባ ምግቢ ዝዛረቡ እናሰማዕኩም ርእስኹም ገምግሙ። ሮብ ንምሳሕ ጸብሒ ዓሳን ፊሽ ስቲው ይበልዕ። ኒኮል ከኣ ደርሆን ቺክን፣ ሩዝን ራይስ ትበልዕ። Hi, Rob. What do you eat for lunch? I usually eat fish stew for lunch. How about you? I usually eat chicken and rice. ሂዘር ኣብ ግዜ ድራር፣ ዲነር፣ ስጋ ዕየት፣ ላም፣ ትበልዕ። ኒክ ሓምሊ፣ ቬጅቴብልስ፣ ይበልዕ። Hi, Heather. What do you eat for dinner? I always eat lamb for dinner. What about you? I usually eat vegetables. ሕራይ እምበኣር፣ ሕጂ ንፈትን። ነዚ ናይ እንግሊዝ ምሉእ ሓሳብ ሰሚዕኩም ድገምዎ። ነፍሲ ወከፍ ክልተ ግዜ ክትሰምዕዎ ኢኹም። What do you eat for breakfast? What do you eat for breakfast? I usually eat porridge for breakfast. I usually eat porridge for breakfast. What about you? What about you? I always eat fruit. I always eat fruit. ጽቡቕ እምበኣር፣ ሕጂ ማዕረ ክንደይ ነቲ ዝተምሃርኩሞ እንግሊዝኛ ከም ትዝክርዎ ርእስኹም ትግምግሙሉ ግዜ በጺሑ። ነዚ ብትግርኛ ሰሚዕኩም ምሉእ ሓሳባት ብእንግሊዝኛ በልዎ። ኣብ ቁርሲ እንታይ ትበልዕ? What do you eat for breakfast? ዝበዝሐ ግዜ ገዓት ይበልዕ። I usually eat porridge for breakfast. ንስኻኸ? What about you? ኣነ ኩሉ ግዜ ፍሩታ ይበልዕ። I always eat fruit. ብጣዕሚ ጽቡቕ። ሕራይ እምበኣር፣ ሕጂ ብዛዕባ ምግቢ ምዝራብ ክኢልኩም ኣለኹም። ነቲ ሕቶታት ናይ ቀዳማይ ተዛራባይ እናመለስኩም ልምምድ ግበሩ። What do you eat for breakfast? I always eat fruit. ጽቡቕ። ሕጂ ንብምሉኡ እቲ ዝርርብ ብምስማዕ ንዝሃብኩሞ መልስታት ኣነጻጽሩ። Hi, Shan. What do you eat for breakfast? I usually eat porridge for breakfast. What about you? I always eat fruit. ብጣዕሚ ጽቡቕ። ሕጂ እምበኣር ብእንግሊዝኛ ጌርኩም ብዛዕባ ምግቢ ምዝራብ ተለማሚድኩም ኣለኹም። ንዝተምሃርኩሞ ደጊምኩም ምልምማድ ኣይትረስዑ። መሓዛ ኣናዲኹም ብእንግሊዝኛ ብዛዕባ ምግቢ ምዝራብ ልምምድኩም ቀጽሉ። ኣብ ዝቅጽል መደብ ኢሰንሻል ኢንግሊሽ ኮንቨርሴሽን የራኽበና። Bye for now.